سلام طعنا هبلي كم يصنعكم خبركم تملكتنا نعلة سنبت نساعة حدا مشت قطتا كاب تلفزيون تجراي استفلالي زيناتات حيزنا لكم قريبنا لنا زيناتات بمقرب أنا لوام جبر كدام بمداي ملكت قام سلامون هايلوم ساهم كنصنحنا سناي مكتال أبزبا سمين معراب تجراي ما أخل تمزابلتي حطاط كاورح حملة كل تشحن 10 عامة مرت كساب حزي لعلي حامسات مزابلت معراب تجراي بتميت كم زموتو تمزابلت وجنات قليزهم هاي سلاسي قبر ميكائيل أوادي دلنالو يوهانس برهانة كم سعب قاربلناي وزيرو مخسب مسفن أدي أو وزيرو أتدى قبر مريم بسنك تميت قدم حموش معلتات كوز علم كم استفلات قلت طاحج تعمل خنيرات أنا حق بدون وديعة تزود اللي تنام تخيل عون كم تطريقة كم زي حد فيلن حدا شعال يا أخي حدا شعصم كان حدركا نيرا خولاك اللي ما تنريدي هم بقى بطنية تزود دازل بقى خفت جزاتنا زي الفوض تندى دحرك النفاسات كله زل على ولد زي اللعال كله يتوالي بطنية بقى أما عالت سلس خلت 4 ميت انتهايدس نبعنا تصفينا نقرض لنا قدن عبي زي كونس عفتنا يتميت تخص بقى تصفى قرض خاطهم انت عندي حرزي بلي خلم ما عاد بلي مشت زي بلي انت يكخونا لنا ويزرو أصدق قبر مريم طرح زي كونس بركت زبالة تمازابلة حنصاص بسنك تميتن سأن حكمنا كم قتل النار في يزركب أصدق قبر مريم بهلا زون ولاديت زيان ولاديتنا يخلنا ايه كاو ورد أفتح مرخ خلوها تمازابلة بصلاقي تجارب مخاننا تقطقط انت افجفن ناوز بوتا زي مصين او زبوتا زي كعا رديتونا ينورن شعو زحجز اكالون يلن صريح زمص سبايون يلن بسنك صلاقي تباتاتين اينا فرقون سمين فرقون معراب از طفون طفيو زموتون ميتيو طمين سان صريح زمصلن انا خبيد حمام اتين معانا طخن رخص فطيرو اساسيري اوبريشن كتكون عليك انت هايلن نت اوبريشن زخونون عام يبلان زحجز سوون يلن دقنون او زي يلون سلازي مساء زنبرا نساونا على خفتم حرقة زقاطمو مستوقعات استقمت غون السيتي اما راح استدراب على ايا حجازن الاين يلن سلازي طميت حمام وليد الله اتحمام كان مو تداري كون الله تايز ولد ايزي بسنك طميت تزي ولي اخا تزي ستخ تنبر يتخلني خا حال ود سب مصللي يدليو مغبي يدليو حجاز خدان يدليو سلازي نحنا وزي زلنا 4 عامات مولو زي خنقمط كلنا زن ولاديت زين اب استقدد كيندا اب صحي بليتي قري بقطر صحي انا نبرو زايد بزي مالتي سلازي معلت نويحو حجازي يلن حزب معراب تجراي بسنك جينوسايداو كينات تجراي ببما اخلاتو نعددات ميتن حمامن كوين يركب فلاي ابزي نركبلو حصات دما ببكيندون ببما اخلاتون نعددا طميتن حمامن تقالعو بفلاي እንደገና ببكيندو ببمعلت ببساعتو كم قطلي نارغف ايو زركه مسرح صحيح بالله من سنتي بالله طرحي كريمه طامي كريمه زنبر قدي دحامي نيره 3 عامات حاجه جن تقيع كريم اللي عمي حاجه اللي انت قبري الكاني نراي كون انزل هو تبتوني وطين ولا ساعة يقولون وصونا نحضر بقى شجر عاي شجر هنا بدحن سيل الحاجة يقول لنا 15 كيلو مش لا أبوها كان مش لا ولا الله ولا عايز تعين صغير كائن بقى تميتيو تميتس من محاذاول بطي حمام اللي تاكل حمام يهود عليه عواقف الناس بقى 3 وليدة تم كرتمي تم تحدى السودان كيدو سوداني ها بهال انا دمت سامعي فلت سلكي اميني زحوي انا بارس حمامي بهياتي ابهياتي حضر لكم ولاد سأنني فقودي تواتاتنا شعزمتني عاوي لخيبكي صقمات صيرو كله كبدو غيرو
بخيخ عددنا ما تتوحفنا خمسة إلى خنكون استخن صوريلنا ترينا الله خزي أن ترف لنا أنا عدو نسكن كتصفينا نحن كندي بأزل وزي مرح الصدرة بخينات بكاسينا باستفلا لي مخنيات صدر أمسينا أوزي زلوا هصاونتي فودو صدفن أنا يزولم هصاونت لونا ملي مرح الصدر أوزي زقمتا سودنا سويا معرسة عن شمنتنا زايد بزي ولد مسينا دكن زسوا زي حجزن سانا دكن استين زلوا إتن دكن سينا ما زستي أنا تدو ولا بيسينو بسنك خينات وي بسنك تمية توزي ميتو أنا يسأنا هصاونتي أي تحجزني سلازي هكبت سجمنا زلنا نحن ختم حلال فلنا كم حسناكم ني قرت سنة يخون نعلمات نجزاو من حدا كلام حلال فلنا تقولوا عدنا نملس اللي بايدا تزف الطرلنا ኣብ ማእኸል ተመዛበልቲ ሕጻጽ ካብ 2015 ዓመተ ምህረት ክሳብ ሕዚ ልዕሊ 300 ተመዛበልቲ ዞባ ምዕራብ ትግራይ ብጥሜት ከም ዝሞቱ ምምሕዳር ዞባ ምዕራብ ትግራይ ገሊጹ ሕዚ እውን ህጹጽ ሓገዝ እንተ ዘይረኺቦም ልዕሊ 1700 ተመዛበልቲ ኣብ ኣፍሞት ከም ዘለዉ ዋና መሓዳሪ ዞባ ምዕራብ ኣይተ ግደይ ኣዘናው ሓቢሮም ህይወት ተመዛበልቲ ንምድሓን ብመሰረት ውዕሊ ፕሪቶርያ ናብ መረበቶም ክምለሱ ድማ ጸዊዖም ሕዚ እውን ሃይለ ስላሴ ገብረ ሚካኤል ከም ዝስዕባ ዋዲድልና ኣሎ ياكم تتريو زلهم تحرسب حمشت عمز أكل لاب كيندا أو قرية نفاس مقتدي زلوا كاوز حلف يلو دما أو بجزء أو بجورت سنة يزوها وزنا ورح عجزات بمتأنا من يكون بصريتهم كاوجزينا وجزينا الناس خيدو كاو كل تشعن 10 عام شلون تمر جنبيرو لعل 300 إذا أكل هزيو أبزا إدبيزي أبزا تريو زلهم بسنك تميتن حمامن مويتول تزوها وحجز حدا بمتن أخلى يكون حدا سو 15 كيلو مشلات وهو 15 كيلو متحنية باللان موسلية باللان نساترح يا تدرويلو أسويزان يصحوا زخون نجاروني باللان سئلنا نستم سبات كم تزرعهم نزرارو منيرنا ترى 15 كيلو خطط حنس نمتحني 250 كيلو قرشي زود أبدا جاوز إقوى مشات أي فكرة بتنا يت جوار سنة حقي نواجه أنت تتمنى قصة 300 قرشين سلذي حدا أبس أيد بيزر لسب ب 300 قرشي بزي وزح يزنا ورد له سلذي بمتن بتعمي حدا أو خف درجة إذا له تخلعي صريتنا يتزوها وزلوا أخلي صريت زوها وزلوا أخلي مكان زحمة بعد مزدفة بلعو دهن من أسيون بلعو كتصور زي الخناتاتي جرا خونونا يخلن قولو خونا يخلن كچك خونا يخلن ስለዚህ እዚ ምስተም ገበርቲ ሰናያት እውን መርዳ በፅሕና ሊና ዝዓበየ ፀገም ዘርአናዮ ስሩን ክርምዎም ክስተኻኸልዎን ዘለዎ ጉዳይ ናይ ሕክምና ግልጋሎት እዩ ናይ ሕክምና ግልጋሎት ክረኽቡ ዝኸድሉ ግዜ እውን ሪፈር እዮም ዝበሃሉ ሪፈር ከይዶም ክሕከሙሉ ዝኽእሉ ገንዘብ የብሎም ስለዚህ ዘለዎ መማረፂ ደቂሱ ምሟት እዩ ሰምዕዎ ነርኩም ብርክት ዝበለ ሰብ ኣብዚ ከባቢ ሞይቱ እዩ ሕጂ እውን زيرنا بزرعنا ين مستعد زخاوي زلوا نتا IDP زم حدر زلوا نهي زوم مرة راح كم زرخنا حواريتها حتصير جزيه خصوص فتحت زي تجرب لعلش عن شو عتم يتين سخونو استنفاس ويدما سبات حدا قال له هو تما حدا قال له سلازي ملكه تاكل نجمت سنه اكلات نيز 5 حزبي هو تكدحنو بزغطامي صاعته يقرب يدل معرفو نفرتي ميجر جنرال حيلو مارآيا كتما شرندا سلاسة ب11.2 مليون دولار مسفحفاح هنصات ترمينال يسالطلو خمزلو تغليصو اتخيد هنصات مسفحفاح ترمينال بكونستراكشن كامباني تشاينا يسرح كمزلو واناس اكايد سراح ات كونستراكشن كامباني انجينير تكلا هيمانوت قال اب غليصوم ملس عبادي عوادي دلنالو قبر مسقل كيروس كم سعب كاربلناي أبا معروفة نفرتي ميجر جنرال حيلو مرعا مسفحفاح ترمينالي سالب ملاو كيدهن ساتت بروجكت نمعزاب عبيت عدي كوميتي لمعات أبالات بيت مغرين أمرار حانكة ماشرن دا سلاسي عودة الساليطوم أكاد سراح هنساتت بروجكت انجينير تخلا هيمانوت قلعب معروفة نفرتي ميجر جنرال حيلو مرعا درجوز حلون علم لخاو بزخون أقاب نخسراح منقص فيدرال بزمدو لعلي 11.2 مليون دولار سراحتي مسفحفاح ترمينالن كالوتن بنا تشاينا كونستراكشن
ኮንስትራክሽን ካምፓኒ CCC እናተሰርሐ ከም ዘሎን በቲ ዝተተሓዘሉ እዋን ንኽዛዘም ሕብረተሰብን ምምሕዳርን ከተማ ሽረ እንዳስላሴ ዝተለመደ ደገፍን ክትትልን ክገብሩ ይግባእ ይብሉ። ኣብ ሰለስተ ሜን ዋና ዝኾኑ ኣክቲቪቲ ሒዝያ ዋናት መዕርፎ ነበርቲ ወይ መስተናገድ ተርሚናል ይባሃል። ተርሚናል ቢልዲንግ ነው። ኣብ 3500 ካሬ ዝዓለፈ ህንፃ እዩ። ሙሉ ኢንተርናሽናል ስታንዳርድ እና ኳሊቲ ዝሓለወ ተርሚናል ይኸውን። ፊኒሺንግ እውን ኢንተርናሽናል ዝሓለወ ማተሪያላትና ሙሉ ኤሌክትሮሜካኒካል ዝሓወሰ እዩ ማለት እዩ። ተጀሚሩ ብዘሎ ስራሕቲ ምስፍሕፋሕ ተርሚናል ሕጉሳት ምዃኖም ብምግላጽ ንዕውትነት እቲ ፕሮጀክት ከም ነበርቲ ዘድሊ ደገፍን ክትትልን ከም ዝገብሩ ዘረጋገጹ ድማ ወከልቲ ዓበይቲ ዓዲ ከተማ ሽረ እንዳስላሴ እዮም። ኣድላይ ዝኾነ ጥራይ ከይኮነ ኣገዳሲ ዝኾነ ኩሉ ነገር ዓበይቲ ዓዲ ይኹን መማሓደርቲ ይኹን ኩሉ ጊዜ ዘሎ ንህዝቢ የገልግል እየ ዝብል ኣብዚ ፕሮጀክት እዚ ዓይኒ ተኺሉ ተጀሚሩ ክሳብ ጭረስ ሓቢሩ ጠጠው ክብል ኣቀዲሙ ክስራሕ ዝነበረ እዩ ኢልና ኢና ንሓስብ ዝኾነ ኮይኑ ተጀሚሩ ምስቲ ዝነበረ ጦርነት ተቋሪፁ ተስፋና ጸልሚቱ ተስፋ ቆሪፅና ነርና ኢና ሕጂ ድማ ከምዚ ገይሩ ምጅማሩ ድማ ብጣዕሚ ደስ ዝብል እዩ ደስ ኢሉና እዩ። ኣብዚ ደረጃ እዚ ምርኣይና ኮይና ምርኣይና ኣነ ተሰማዓኒ ተሓጓስ እንድዒ ገዛ ሰሪሕካዮ ተኣቱ ተለካ ደስ ዝብለካ ከምኡ ተሰማዓኒ ህዝቢ ናተይ ስምዒት ድማ ናይ ህዝቢ እዚ ኣብዚ ዘለና ጥራይ እንታይ ኮናስ ሙሉእ ኣብ ሽረ ዘሎ ህዝቢ ብጣዕሚ ዝከበስ ኣብ ከተማና ኢንተርናሽናል ኤርፖርት ተቋም ማለት ጠቕላላ ህዝብና እንተስ ናይ ኮሚኒኬሽን እንተስ ኣድላይ ዝኾነ ስራሕቲ እንተስ ናይ ልምዓት ስራሕቲ ዝግበር ምንቅስቃስ ወዲያውን ካብዚ ኣዲስ ኣበባ ናይ ሓደ ሰዓትን 10 ደቂቃን መንገዲ ይገብሮ ስለ ዘሎ ብጣዕሚ ውሽብ ኮሚቴ ኣነ ከብስ ህዝቡ ናውዚ ብጣዕሚ ሓጎሰ ምዃኑ ከንቲባታ ከተማ ኣይተ ገብረመድህን ዮሃንስ ብወገኖም እተጀሚሩ ዘሎ ስራሕቲ ምስፍሕፋሕ ተርሚናል ኣብ ቁጠባ ተበጻሕነት ቱሪዝም እታ ከተማን ዞባን ረብሓ ከም ዘለዎ ብምግላጽ እቲ ፕሮጀክት ተጀሚሩ ክሳብ ዝውዳእ ከም ምሕዳር ኣድላይ ደገፍ ከም ዝገብር ገሊጾም እዚ ፕሮጀክት እዚ ዝቀላጠፈሉ ቀልጢፉ ተወዲኡ ግልጋሎት ዝወሉ ሱቅ ዝኾነ ግልጋሎት ዝወሉ ኩነታት ምፍጣር ንምሕዛብ ኢና ኣብዚ ተረኺብና ዘለና ብፍላይ ከም ከተማ ሽረ እንዳስላሴ ከም ዞዋና አጠቃላሊ ዓብይ ፕሮጀክትና እዩ ናይ ንግዲ ናይ ኢንቨስትመንት አጠቃላሊ ናይ ኢኮኖሚ ማእከል ዝኾነት ከተማና ካብዚ ላዕሊ መሰረተ ልምዓት የድልያ ሶ ዚ ፕሮጀክት እዚ ንኣና ዘለዎ ትርጉም ዝለዓለ እዩ ፍሰት ኢንቨስትመንት ይውስኽ አጠቃላሊ በጻሕቲ ዓዲ ይውስኹ ናይዚ ከባቢና ዘሎ ኢኮኖሚ እውን ይነቃቃሕ በዚ ፋሲሊቴት ዝገብር ስለ ዝኾነ ንሕና ብዝለዓለ ትኩረት ንከታተሎን ንድግፎን ፕሮጀክት እዩ። ብፕሬዝደንት ጊዜያዊ ምምሕዳር ትግራይ ታደሰ ወረደ ዝተመርሐ ጉጅለ ኣመራርሓ ጊዜያዊ ምምሕዳርን ኣመራርሓ ኣብያተ ዕዮን ኣብ ወረዳ ብዘት ብነበርቲ ጣብያ ሕጓ ኣረጋን ተወለድቲ ዓድን ዝህነጽ ዘሎ ፕሮጀክት መንገዲ ጸጸር ከይዲ ህንጸቱ ንምዕዛብ ዑደት ኣሳሊጦም እቲ ፕሮጀክት መንገዲ ጸጸር 38 ኪሎ ሜትር ኮይኑ ካብ ሙግላት ክሳብ ዝባን ላሓይ ዝተዘርግሐን ካብዚ እቲ 21 ኪሎ ሜትር ህንጸቱ ድማ ከም ዝተዛዘመን ምምሕዳር ወረዳ ብዘት ገሊጹ ንጸብጻብ ገብረመድህን ተወልደ መድህን ሃይለ ሚካኤል ገሰሰ በፕሬዝደንት ጊዜያዊ ምምሕዳር ትግራይ ታደሰ ወረደ ዝተመርሐ ጉጅለ ኣመራርሓ ጊዜያዊ ምምሕዳር ትግራይን ኣመራርሓ ኣብያተ ዕዮን ኣብ ወረዳ ብዘት ብነበርቲ ጣብያ ሕጓ ኣረጋን ተወለድቲ ዓድን ዝህነጽ ዘሎ ፕሮጀክት መንገዲ ጸጸር ምጉላት ዓዲ ዝባላሓይ ከይዲ ህንጸቱ ተዓዚቦም እቲ ዝህነጽ ዘሎ ፕሮጀክት መንገዲ 38 ኪሎ ሜትር ንውሓት ከም ዘለዎን ዛጊድ ብልዕሊ 150 ሚልዮን ብር 21 ኪሎ ሜትር መንገዲ ከም ዝተሃነጸን ኣተሓዋሪ ሞያዊ ኮሚቴ እቲ ፕሮጀክት ኣይተፀሃየ ገብረ እግዚአብሔር ይገልጹ 21 ኪሎ ሜትር ሓድሽ ቆረጻ ስፍሓቱ ካብ 8 እስካብ 10 ሜትር ዝግመት ማለት እዩ ካብ ወረዳ ጋንታ ኣፈሽም ናብ ወረዳ ብዘት ዘተሓሕዝ ደሞ ካብ ምጉላት ተወጊስካ ናብ ኣድገይቲ ክእላ ዝበሃል 7 ኪሎ ሜትር ጽገና እዚ ብድምር ጽገኑን ሓድሽ ቆረጹን ናብ 28 ኪሎ ሜትር አካባቢ ሰሪሕና ኣለና حزي استرفانا 9 كيلومتر እዩ 9 كيلومتر نعنفت زبال حيز بهالبوتايو 45 كيلومتر 4 كيلومتر ደግሞ نعنفت بالذات
እቲ ፕሮጀክት ማሽነርታትን ሰሙያን ምህንድስናን ኣብ ምቕራብ ሰራዊት ትግራይ ግንባር ሰሜን ምብራቕ ይገብሮ ዘሎ ድጋፍ ዝናኣድ ከም ዝኾነ ዝገለጹ ሓላፊ ምህንድስና እቲ ግንባር ተጋዳላይ ዕቑባይ ገብረ ሐዋርያ ድሕሪ ስምምዕነት ሰላም ፕሪቶርያ ኣብ 8 ወረዳታት ዞባ ምብራቕ 2 ወረዳታት ዞባ ማእኸልን ሓጋይ ምስ ክረምቲ ዘገልግሉ ለሊ 410 ኪሎ ሜትር መንገዲ ብምስራሕ ለሊ 1.4 ቢልዮን ብር ወጻኢ ዘድሕኑ ስራሕቲ ከም ዝተወገኑ ይዛረቡ። ኣብ ጠቕላላ ክሳብ ሕዚ ዝሰራሕናዮ ስራሕቲ ብድምር ናብ 410 ኪሎ ሜትር ኢና ናይ ህዝቢ ግልጋሎት ክግበር ተገይሩ 410 ኪሎ ሜትር ሰሪሕና ኢና እዚ እኳ ብንእሽተዩ 3.5 ሚልዮን ቅርሺ ተነባዝሖ ናብ 1.5 ቢልዮን ቅርሺ መንግስቲ ክድሕን ክኢሉ እዩ ማለት እዩ። እቲ ዝህነፅ ዘሎ ፕሮጀክት መንገዲ ምስ ወረዳታት ጋንታ ኣፈሹምን ኣሕፈሮምን ዘራኽብ ማሕበራዊ ቁጠባዊ ጸገማት ተኻቢ ኣብ ምፍታሕ ዓብዪ ብፅሒት ከም ዘለዎን እቲ ተፋሪቑ ዘሎ ህንፀት ፕሮጀክት መንገዲ ጸጸር ንምዝዛም ተወሰኽቲ ሓገዝ ከም ዘድሊ ድማ ኣተሓባሪ እቲ ኮሚቴ ኣይተ ሃይላይ ገብሩ ጸዊዖም በዝሖ ዘለዎ ጌሾ ኣደስ ልዑል ሃፍቲ ሓሸዋ ንክረሸት ዝውዕል ኣእማን በዝሖ ባህር ዛፍ ብቐንዱ ድማ ናይ ወርቅን ካልኦት ማዕድናትን ዘለዎ ከባቢ እዩ። ጣብያና ጣብያ ሓጓረጋ ምስ ማእኸል ወረዳና ወረዳ ብዘት ዘተኣሳስር መንገዲ ስለ ዘይብሉ ኩሉና ዝምልከተና ኣካላት ንዚ መንገዲ እዚ ቅድሚያ ሂብና ኣብ ተግባር ክነውዕሎ ክንሰርሖን ጻውዒትና ነቕርብ። ፕሬዚደንት ጊዜያዊ ምሕዳር ትግራይ ታደሰ ወረደም ተወለቲ እቲ ከባቢ ምስ ሰራዊት ትግራይ ብሓባር ዝሰርሕዎ ዘለዉ ስራሕቲ ልምዓት ብምንኣድ መንግስቲ እውን ሕቶታት ህዝቢ ንምምላስ ደረጃ ብደረጃ ኣድላይ ሓገዝ ከም ዝገብር ገሊፆም ከም መንግስቲ መጠን ኣብዚኣ በቃ ዓጤና ዝኩስ ኩሉ ዝግበር ነገር ቢልና ተነደዋት እዚአን ምስራሕ ክንጅመር ኢና ንቐጻሊ እውን ምቹው ምእንታን ክንኸውን ምቹው ኩነታት ምእንታን ክንፈጥረሉ ክንዲ ዝከኣል ኩናት ከይህሉ ኩናት ክነትርፍ ኩሉ ዝከኣል ነገር ክንገብር ኢና ኩናት ቅልጥፍ በቃ እናበልና ስልና በሎ ንብል ዘይኮን ኩናት ወይ ክተርፍ ምጥራፍ እንተኣብዩ ድማ ክድንኪ ምክንያቱ ሕዚ ኩናት የገለመለብ እዚኣ ንግበር መጀመርያ ስለዚ እዚ እውን ናይ መንግስቲ ስራሕ ክኾን እዩ ዘሎ ውሱን ሃፍቲ እናተኣኸበ ድማ ናብ ልምዓት መውዓል ድማ ካሊእ ስራሕ ክኾን እዩ ኣብዚአን ስራሕ ስለ ዘለና ብዛዕባ ልምዓት ገና ካብ መጀመሪኡ ኣብኡ ተዋፊርኩም ዘለኹም ብዛዕባ ልምዓት ክመርሕ ድማ ኣብ ላዕሊ ተመዲልና ዘለና ኩላትና ሓቢርና ግን ለውጢ ክነምፅእ ተስፋ ይገብር ኣመሓዳር ወረዳ ብዘት ኣይተ ዮሴፍ ምስግና ናብ ወረዳ ኣሕፈሮም ዝወስድ 53 ሚልዮን ብር በጀት ዝውድእ ድልድል ክህነፅን ጣብያ ሓጓ ኣረጋ ናብ ማእኸል ወረዳ ብዘት ንምርኻብ ዝተተለመ 10 ኪሎ ሜትር ፕሮጀክት መንገዲ ጸጸር ንምስራሕ ጊዜያዊ ምሕዳር ትግራይን ተወለድትን ፈተውትን ደገፎም ከጠናኸሩ ጸዊዖም እዚ ጣብያ እዚ ብፍላይ ምስ ናይ ኣዴታት ወሊድ ብጣዕሚ ዝሽገር ናይ ኣምቡላንስ ግልጋሎት ዘይረክብ ተበጻሒነቱ እውን ብጣዕሚ ዝድንጉ ስለ ዝኾነ ስለዚ ተሰብኣዊ ግልጋሎት ክንህብ ተኾይና ኣዴታት ብእዋኑ ናብ ሕክምና ናብ ትካል ክነብፅሕ ተኾይና እታ ናይ ወረዳ ትልሚ ኣብ ምዕዋት ተወለድቲ ሰፊሕ ምንቅስቃስ ይገብሩ ኣለዉ እዮም ከም መንግስቲ ክትሕግዙና ክድግፉና ጻውዒተ የቕርብ ነበርቲ ጣብያ ሓጓ ኣረጋ ተወለድቲ እቲ ከባቢ ሕቶታት ህዝቢ ንምምላስ ዝገብርዎ ዘሎ ጻዕሪ ብምንኣድ እቲ ዝፅረግ ዘሎ መንገዲ ጸጸር ማሕበረ ቁጠባዊ ጸገማቶም ከም ዝፈትሕ ኣረድዮም ለይትን ቀትርን ኢሎም ከባቢ 5-6 ዓመት ይዝገበር ቅድሚ ዝዕግርግር ጀኖሳይዳዊ እውን ጀሚሮም ነይሮም እዮም ቀፂሉ ከዓነ ክስካብ ህዚ ብዛ ፅርግያ እዚኣ እንተ ዘይኮይኖም ካልእ ናብራ ዝበሃል እዚ የለና እዩ እዚ ክንሰርሕ ኢና እዚ ንኣሕዋትና ክንህብ ኢና ዘይብሉ ክቡራት ተወለድቲ ሓጓረጋ ዝነበሩ ከዓነ ምስግና ተዝዋሃበለ እዩ ዓድና ኣብ ድሕሪትና ዘሎ ባይታ ኣብ ፀገም እዩ ዘሎ ኣብ ድሕሪትና ዘሎ እዚ ወላዲና ሓውና ሓፍትና ኣብ ሽግር እዩ ዘሎ እሞ ንሕና ክምችወና ይብሉን ዘጥረና የን ሳንቲም ዝሓዩ ሓደ ተኻፊልና ምስ ብዝና ኢና እንለምዕ ኢሎም ዝሓሳብ ዝየውቁ ኢሎም ናብ ተግባር ተሰጋጊሮም ክሻዕ ዝመድረኽ እዚ ዝወፅሑ ተወለድቲ ናይ ዓዲ ናይ ጣብያና ሓጓ ኣረጋ ከዓ ስፍሕ ዝበለ ምስጋና ክወሃበለ ይደሊ ቢሮ ማይን ኢነርጂን ትግራይ ኣብ 4 ወረዳታትን ሓንቲ ከተማ ዞባ ደቡብ ትግራይ ብልዕሊ 470 ሚልዮን ብር ህንፀት ትካላት ማይ የሳልጥ ከም ዘሎ ገሊጹ ከይዲ ኣፈጻጽማ ህንጸት ፕሮጀክት መስተ ማይ ንምዕዛብ ድማ ኣመራርሓ ቢሮ ማይን ኢነርጂን መምሕዳር ዞባ ደቡብ ትግራይ ምልከታ ኣካይዶም ጸብጻብ ታደለ ዳኘዊ መርሃዊ ተስፋይ ተወሳኺ ሓበሬታ ክበና እዩ
بيرو ماين إنرجين تجراي ببرنامج وانواش سنة قرب ماي أبزلهم كوابيتات وردا رايا عزبو رايا علاماتام أوفلا سلوا كتمان جرجرن بلعلي 470 مليون بر تكالات ماي يهانس كمزلو أبتي بيرو التخاباري برنامج وانواش شايت دانيو حقوس غليصهم أبزي حزوان كيدي هنساتتن تكالات ماي كاب 23 مئتاوي كساب 8 مئتاوي ركب زولو أيت دانيو طلالا كيدي هنساتتن تكالات قدمي ورحي سنة خلتشحن 10 متمرت نمززام مدب تتحيزو يسرح كمزلون مستزازم أدمام أبتن كابيتات زلو حسرات قرب صري مستماي لمفتاح زحقز كمزخونن أبريهم أبتي تسالت عودة ترخبو أمرار حازوان ورداتاتن بوغنم اتي ببرنامج وانواش تسالتو زلو هنسات بروجكتات تكالات ماي أبتي كوابين زلو سقم قرب ماي زفتح كمزخونة بمقلاس اتنزهن نسا زلو تكالات ماي عبستت حزلن قزا قدب أقرقلوت نكبا أدلاي دقفن متحبارن كمزقبرو أرقاقيسهم بسنة صري قرب ماي نمحبراون تعناون سقمات يساطحو كمزلو زقلسو نبرتي تابيا هوردان كتما دلان اتن أبي كيدي هنسات زلو تكالات ماي بقولتو فتزازيمن أقرقلوت كبا حاتيتهم هیوت اشحات مناقصي تግራይ ዝበልዕ ዘሎ ዘይሕጋው ስደት ንምክልኻል ብጽሒትና ክንፍጽም ኢና ኢሎም ማሕበር ተጋሩ ተመለስቲ ስዑድ ዓረብ ንዝርዝሩ መርሃው ተስፋይ بسنكي سنة عدل سرح مناقصي تግራይ ሰሪሖም ናብሮኦም ንምልዋጥ ብዘይ ሕጋዊ ስደት ናብ ዝተፈላለዩ ሃገራት እንትፈልሱ ምርኣይ ልሙድና ኾነ እዩ ኣባላት ማሕበር ተጋሩ ተመለስቲ ስዑድ ዓረብ ሰዓብን ዘይ ሕጋዊ ስደት ካብ ተመክሮ ህይወቶም ከም ዝስዕብ ይገልጹ 33 ዓመት ኣብቲ ዓዲ ተቐሚጠ ስደት ማዋጽእ ስለ ዘይብሉ አንጸርጽርና ገሊና እውን ብዘይ ሕጋዊ ተጠሪዝና ኣሲሩ ዝመጽእ እዩ ኩሉ ሃፍቲ ሒዘ ይመጸን ብበዝሕ መንእሰይ ይኸይድ ኣሎ ተዘኺደ ምክንያት ትሪኦ ተለኻ ግን ጸገም ፈትሑ ለምበር كموت دي كنبر دي عين بري عم نقول كتر في دي كحمل بيزر قم زي متاونيو احنا زخدنا له قدم 3 عامات بدرج جيزه مالتي افتو سدت زنبر بحر خوينكا بزح تشجر كم زقطم انت تقلبيت كترف عسات خون كم زخونو سبات بزحت حواتنا او يمن اتيوم اسر بيت بزح تساق يوم بسنكي زي حقاو تدلالو بركس بولو مناسي بزي حقاو سدتنا تسددو عرسوم اب حدقا بمودا سدرابيت يصقمو بمهلوم اكلات ጸጥታ ልዕልነት ሕጊ ከረጋግጹ ከመዝግባ እቶም ዘዝራርብና የሞገናት ይዛረቡ صرح ده أمبر ما بتون طيقة خسيس كاي طيقة ترخبوا اللي كنن زواج حقن عبيدن مرأة توالاشيو على أبوني مسائل كاوزن رئي لنا احنا سدت معات شحات معات مليونات ولدي شجر اللو دقم بحرنا خدو لليبيا ديو لسعود ديو للسودان ديو استفلا العدي خلو انتو ولادي سدت ችግር ከም ዘሎ ሓደ ከርድእ ሎ ካብኒ ይጀምሩ ብሱሩ ናይ ስደት ችግር ከም ዘሎ ማለት እዩ ተወላዲ ካው ተምዝኸዱ ደላለውን ተታሒዞም ብቁዕ ታይስሙ خواهم اللهم ارمجا خواهم اللهم مالتي ማሕበር ተጋሩ ተመለስቲ ስዑድ ዓረብ ንብዙሓት ዓመታት ኣብ ህንጸት መሰረተ ልምዓት ኮኑም ህዝባዊ ተሳትፎ ብጽሒቶም እናፈጸሙ ከም ዝመጹ ዝገለጹ ኮይኖም ሕዚ ድማ ኣብ ዓዶም ተወዲቦም ንምስራሕ መንግስቲ ሓጋዛይ ክኸውን ከም ዝግባእ ጸዊዖም እንድሕር ጠንኪርና ተወዲብናስ ተስ መንበር ዘይብል መንበር ክረክብ ይኽእል ስራሕ መፈር ዘይብል ስራሕ መፈር ክረክብ ስለ ዝኽእል ንወደብ ኣብ ዓድስ ዓቕሙ ዝሰርሐሉ መንገዲ ተዝፍጠረሉ ተዝመቻቸሉ ናብ ስደት ዝሓስብ መንእሰይ ሞያን ክእለትን ወኒኑ ብሕጋዊ መንገዲ ክኸይደ ከም ዝግባእ ድማ ኣቦ መንበር እታ ማሕበር ኣይተሃፍትወሉ ሓቢሮም ዝኸድዎ መንገዲ ሓደገኛ ብጅቡቲ ብእግሪ ብየመን ብስዑዲ ዝበዝሕ ሰብ ኣብ በረኻ እዩ ዝተርፍ ዘሎ ኣትየ ዝብል ዘሎ ሰብ ከዓ እንዳተጨወየ ቤተሰቡ ንብረት ሸይጡ ንኽልእኽ ይግደድ ኣሎ ክትኸይድ ከለኻ ብስሩ ሞያ ሒዝኻ ምኻድ ሞያ ዘይብሉ ኸይዱ ብነፃ እዩ ዘገልግል ኣብዚ ተማሂሩ ተናእሰ ሞያ ፈሊጡ ተኸይዱ ብሞያ ተሰርሐ ይሕይሽ እታ ማሕበር ማሕበራውን ቁጠባውን ዓቕምታት ንምጥንኻር ግቡእ ክትትልን ደገፍን ከም ዝግበር ተወካሊት ቢሮ ዕድለ ስራሕ ፈጠራ ወይዘሮ ንግስቲ ካሕሳይ ኣረጋጊፀን ድጋፍ ክትረክብ ትኾንካ ተወዲብካ እዩ ማለት ተበታቲንካ ኣይኸውን ስለዚ ተታሕተዋይ ዘሎ ኣካል ነዚ ድሓን ዘሎ ተሓቢርካ ተደጋጊፍካ ትወፀሉ ከም ትግራይ ንኽትወጡ እዩ ትድጋፍ ክህብ ዝኽእል ማለት እዩ ስለዚ ኣብ ስልጠና ክኸውን ይኽእል ኣብ ምምኻር ክኸውን ይኽእል ኣብ ድጋፋት ክኸውን ይኽእል ሓቢርና ክንሰርሕ ኢና ማለት እዩ ማሕበር ተጋሩ ተመለስቲ ስዑድ ዓረብ ቀዳማይ ዓመት ሓፈሻዊ ስሩዕ ጉባኤኣ ኣሳሊጣ
كاب تلفزيون تግራይ بقطታ ዝመሓላለፍ ዘሎ ዜና ሕዙን እናቐጸለ እዩ ብምስዓብ ጸብጻባት ስፖርት ከቕርበልና ያሬድ ገብረ እግዚአብሔር ኣብዛ ኣብ ስቱዲዮና ይርከብና ኣኸስክረኩ طعنا بلي تملكتنا دحندو صنحكم زيناتات سبورت الساعتي حيزه قريبه نمسارحتي لوام بمسكان ناب فلاموت زيناتاتي كسغر غانتا كعس اغري مقله 7 اندرتا ناسلطاني ጌታቸው ዳዊት አሰናቢታም غانتا كعس اغري مقله 7 اندرتا اب علاوي فيسبوك ገጽታ غانታ ከምዝ ገለጸቶ مس أسلطاني ጌታቸው ዳዊት ዝነበራ ውዕሊ በስምዕ ዛዚማ ከም ዝተፈላልይተ ሓቢራም أسلطاني ጌታቸው ዳዊት ውድድር ዝዓመት ክጅመር ከሎ ንመቐለ 7 እንደርታ መሓዙ ዝዝከር ኮይኑ 18 በጽሑ ኣብ ዘሎ ግጥማት ፕሪሚየር ሊግ ኢትዮጵያ በዘይ ወላሓንቲ ዓወት ኣብ መወዳእታ ኮይኑ ክቕጽል ጸኒሑ እዩ ብስእነት ውጽኢት ተሳቀ ዘላ እዛ ጋንታ ቀጸሊ أسلطاني ኣገራ ተቆጽሮ በዓል ሙያ ትጽቢት ይግበረሉ عامتاوي شامبيونا بشكليتا كتم عديغرات جميروم إذا عامتاوي شامبيونا نزغلصل ورحن كلتا سمونن مكياد زغلصل كوينو أب مخفتي ازتخايد وددر بماونتين اي تبعتيو 5 كيلومتر شفنا زور كتما بماونتين بي تبعتيو 27 كيلومتر شفنا زور كتما بماونتين سي دما دك انستيو 18 كيلومتر شفنا وددرات اكايدوم ኣብቲ ውድድር ብደቂ ኣንስትዮን ተባዕትዮን ብሓፈሻ ካብ 7 ጋንታት ዝተረኸቡ ተወዳደርቲ ውድድራቶም ኣካይዶም እዮም ካብ ማውንቴን ኤ ዳዊት ገብረ እግዚአብሔር ማውንቴን ቢ ናሆም ይርጋው ማውንቴን ሲ ድማ ደቂ ኣንስትዮ በላይነሽ ደስታ ተዓወት ዝዕለት ኮይኖም እዮም ነዚ ሓበሬታ ካብ ክፍለ ሓበሬታ ርክብ ህዝብን ከተማ ዓዲግራት ኢና ረኺብናዮም بزرزر ناب زحزنايو زعبا وشت عدي كسجر كلخو ابز عمت نزلونا وددرات زبلص مدلاونا كايدلنا يلن ابالات غانتا بشكليتا مسفن بشكليتنيا صقه كحساي تريو زلا صبوق بقعدما نعنا حبون نحن زسنق يلنا لواتن بشكليتنياتات قبر እግዚአብሔር ታደለ أبز عمت زي أبز كايرو درات بشكلتا وشت عدن وصان عوت ممزقا مدلاوي قبرا كمزلو أبرات قانتا بشكلتا مسفن حاتينا مسين انجينيرين قليسان تقرر متيرا هيل تامنا معراف قبرز قابهيرين مبريد تخلاين أبز زمن وردر خلتشين 18 عام تمرت ناو علم لخ مدرخات كاسا قرن زخير وصيت ممزقا بيسعرا كمزلو يحبرام لحشو وطيتنا متينا حدش ريكاردينا مزقينا نا كاوتا مليسنا للك كينيا نيرنا أولا دسها لبطيتنا متينا يا كاهز للوس بزوح عدلات كفتلنا اللي حسب مجمرة العبية تارجتنا توريو معناته ناي خالي كانت هون سل المسا كانت أماني مسانا لنا تنكرات ودرتي تساسيا سل المسا ياو فتن جواتا يكون نازل العبية تارجتي السوينا مجمرة كأوقات يلو دمو للو درات فيت كيرا يتبقى شامبيون حارفو تيتمتس للو بهراوتات نموكالنا هول على الرجال المنصح شيء 10 شومنتي كاو جمت حزنا صبو زججت نيرو حجم جميرنا نينا صعز هذا المد نانا وددر زقرارب ترينيك معناتي نا صبونا تزጋጀና ንርከብ አባል ጋንታ ብሽክሌታ መስፍን ሓጺነ መጽን ኢንጂነሪንግ ዝነበረት ብሽክሌተኛ ጽገ ከሐሳይ ኣብ ዝቀረበ ኣዋና ጀርመናዊ ፕሮፌሽናል ጋንታ ብሽክሌታ ካኒን ምፍራማ ተስፋ ክሰንቃ ከም ዝገበረንን ብዝበለጸ ስራሕ ኣሰራ ከም ዝስዕባን ድማ እተን ተቀዳደምቲ ወሲኸን ይዛረባ እዚ ዕድል ብምርካባ ጽቡቅ እዩ ማለት أنحنام كاو تبجيسنا أو زحدي جزء ندق نسيو بتعم سفح زاده أدفانتج كم زلوا إنا تردينا كاوم بدن بتأنكركا نفتي بتحاتوني نحنام بتعم موتيف غيرنا نفت سبت حاتوني أهنا تحون بدن بغيرنا تأنكرنا نزجاجينا بتعم عوي
ዕድላት ላፈጠርና ኢና ንኸደና ኣብ ዝነበረ ውድድራት ወርልድ ቻምፒዮን ይኹን ኣፍሪካ ቻምፒዮን ብጣዕሚ ፀብለልትነት ስለዝነበረ ሰፊሕ ዕድል ይኒና ከዚ ማለት ጋንታታት ክንኣተህም ንኽእልስ ብጣዕሚ ዓብዪ ዓሊምና ናኸድና ናስራሕና ስለለለና ዓብዪ ዕድል ይልና ንሓስብ ዋና ኣሰልጣኒ ጋንታ ብሽክሌታ ደቂ ኣንስትዮ መስፍን ሓፂነ መፂን ኢንጂነሪንግ ተከሰ ጥላሁን ኣብ ዝሓለፈ ዓመት ጋንቱ ብሉፅ ውፅኢት ብምዝጋብ ፅገ ካሕሳይ ናብ ጀርመናዊት ጋንታ ካንዮን ምፍራማ ንኻልኦት እውን ሓቦ ዝፈጥር ዓብዪ ፍጻመ ከም ዝኾነ ይገልጽ ገና ኢሎም ዓመት ናፍቲ ዓብዪ ናይ ጀርመን ጋንታ ምፍራማ ንኩሉ ብሽክሌታ እዩ ዘነቓቕሕ ከምቲ ዝረኣኹሞ እውን ኣብ ኩሉ መድረኻት ሕዝቲ ብሽክሌታ ጽቡቕ ሹም እናረኸበ ይኸይዱ ህዝማ ብዝበለፀ ናብ ኣውሮፓ ምዃኑ ዝሐሸ በሪ ከፊቱ ኢልና ንሕና እውን ድሌትና እሱ እዩ ትካል እውን እሱ እዩ ዝደሊ ማለት እቶም መናእሰይ ተቐይሮም ናብ ዝሐሸ ጋንታታት ከኣትያ እዩ እቲ ዕላማና ብጣዕሚ ሕጉሳት ኢና ነዚ እንደገና በርቲዕና ክንቅፅለሉ ኢና ንሰርሕ ዘለና ማለት እዩ ካብ ፅገ ካሕሳይ ብተወሳኺ ብሽክሌተኛ እዮር ሃፍቱ እውን ምስ ጋንታ ኣማኒ ውዕሊ 1 ዓመት ከም ዝኣሰረት ጠቒሱ ኣብ ዘመነ ውድድር 2018 ዓመተ ምህረት ኣብ ዝተፈላለዩ ውድድራት ውሽጢ ዓድን ወፃን ብምስታፍ ዕድል ስፖርተኛታት ኣብ ምስፋሕ ከም ዝነጥፍ እውን ኣሰልጣኒ ተኸሰ ጥላሁን የገንዝብ ናብ ጋንታታት ተሓወሳ ተወዳደርቲ ተካእቲ ምፂና ኣለና ዝሐሸ ጋንታ ኮይኑ ንኽቕፅል ምድላዋት ንገብር ኣለና ማለት እዩ ኣብ ህፃናት ትኩረት ዝገብሩ ፕሮጀክታት አትሌቲክስ ወሰንቲ እዮም ኢሎም ኣባላት አትሌቲክስ ውቕሮም ኪድስ አትሌቲክስ ብዝብል ዝፍለጥ ስልጠና ኣብ ሙሳድ ዝርከቡ እዞም ህፃናት ብርሃነ በየነ የዘራሪቦም ከም ስዕብ ቀርቡ እዩ ተመጋጋባይ ዝኾነ ዕብየት አትሌቲክስ ንክህሉ ኣብ ናይ ህፃናት ስልጠና አትሌቲክስ መሰረት ገይረን ይሰርሓ ካብ ዘለዎ ሓንቲ ፕሮጀክት አትሌቲክስ ህፃናት ከተማ ውቕሮ እያ ኣብዛ ፕሮጀክት ዝተሓቆፉ ሰገናት ስልጠና ይወስዱ ምህላዎም ይዛረቡ ኣብ ሰሙን 4 ኢና ንሰርሕ ካብኡ ድማ ኮችና ብጣዕሚ ኢለ ሰልጥነና ፅቡቕ ኢና ኒአና ፅቡቕ እዩ ለዓለም ለካ ደቃሲ እዮም ሌተና ዓለም ሞፅኦም መስልሕ ኣለዉ ፅቡቕ እዩ ኩሉ ነገር ፅቡቕ እዩ ብጣዕሚ ፅቡቕ እዩ በቃ ኮችና ለለኣና ቃል ለላዕለ ደረጃ ልኸብፅሕ በቃ ብጣዕሚ ኢለ ሰልጥነና ብኣግባቡ ንሰርሕ ለና ኢና ናይ ሓዋትና ትፅቢት ገርና ናዮም ክንዓቢ ኢና ንደሊ እቶም ሰልጠንቲ ሰገናት 10 ዓበይቲ አትሌታት ብምስዓብ ኣብ ዓበይቲ መድረኻት ንምውድዳር ረአ ከም ዘለዎም ይገልጹ ጃፂሐ ንሃገረይ ክፀውዕ ብሽመይ ከፀውዕ ይደሊ ኣብ ፅቡቕ ደረጃ ክፅሕ ይደሊ ዓብዪ ደረጃ ፅሐ ከደ ለላብሉ ለአዲስ ኣበባ ውጭ ገለ ኣብ ላዕለ ደረጃ ፅሐ መኻደ ልፅበ ኣብ ላዕለ ደረጃ ልበፅሐ ኣሕዋተይ ለአን ልኸርክብ እየ ብጣዕሚ ልፅዕር ኣለኹ ሃገር ወኪላ ጎይ ማለት ዓበይቲ ኮይና ንወለድና ንሕዋትና ክንሕግዝ እንደሊና ፕሮጀክት አትሌቲክስ ህፃናት ሰገናት ካብ ህፃነቶም ጀሚሩ ፍቕርን ድሌትን አትሌቲክስ ክሓድሮምን ብሉፃት አትሌታት ክኾኑን ዝዓበየ ረብሓ ከም ዘለዎ ትገልጽ ድማ ኣሰልጣኒት እቶም ሰገናት ኣለማት ተኽላ እያ ኪድስ አትሌቲክስ ስልጠና ረብሕኡ ዓበይቲ ተወዳደርቲ ካብ ታሕቲ እንድሕር ጀሚሮም ኮይኖም ዝሐሸ አትሌት ምፍጣር እዩ ነታ ሃገር ይኹን ነታ ክልል ዝሐሸ ዜጋ ፈጢርካ ዝሐሸ ዓቕሚ ዘለዎ ፈጢርካ እንደገና ኣብ ዝሐሸ ቦታ ምርኣይ እዩ ዓብዪ ታይስሙ ተካእታ አትሌታት ንምፍራይ ኣብ ሰገናት ኣቐዲንካ ክስራሕ ኣለዎ ዝበለት ኣሰልጣኒት ኣለማት ከም ፕሮጀክት አትሌቲክስ ህፃናት ከተማ ውቕሮ ዓቕሚ ዘለዎምን ተረከብቲ ሃገርን ዝኾኑ አትሌታት ንምብቃዕ ኣብ ስራሕ ከም ዘለዎ ትገልጽ ከድና ዓበይቲ ጥራሕ ሒዝና እንድሕር ጠጠው ንብል ንሶም ኣብ ዘሰጋግርና ኣሎም ኣብ ክለባት ካልኦታት ብዝተሰጋገሩ ቁፅሪ ጠጠው ክብል የብሉን ኢልና ተኣማሚና ቶም ኪድስ ጎና ጎኒ ኢና ንሕና ስልጠና ንዎም 2018 እንደገና ካብዞም ኣውዝን ይወል ሰራሕናዮም ስራሕቲ ዝበለፀ ኮይኑ ቀዲሙ ዝረአ አትሌት ንባዕሉን ንሃገሩን ዘፀውዕ አትሌት ምፍራይልና ኢና ዓሊምና ንሰርሕ ኣለና ብዝተኸኣለ መጠን ክንድት ዝኸኣልናዮ ሰሪሕና ክነርኢና ኢና ትፅቢት ንገብር ፕሮጀክት አትሌቲክስ ህፃናት ከተማ ውቕሮ ብክልቲኡ ፆታ ልዕሊ 110 ሰልጠንቲ ሰገናት ብምጥርናፍ ስልጠና እናሃበት ትርከብ ተመልከትና ዜናታት ስፖርት ሰዓት ነዚዮም ዝመስሉ ነይሮም ያሬድ ገብረ እግዚአብሔር ምስቶም ዜናታት ሓቢረኩም ፀኒሐ ምስተረፉ ምድላዋትና ሰናይ ግዜ እናተመነኹ ናብ መሳርሕተይ ሎም ገብረ ኺዳን ክመልሰኩም ባርከስ خبركم ተመልከትና ነዝዕለት እዚ ዝመረጽናዮም ዜናታት ኣብ ዝዛዚምና ንምክትታልኩም ድማ ኣዚና ኢና ነመስግን ደሓን ሕደሩ